መዝሙር ዳዊት ምዕራፍ 44። ኣምላኽ፣ እቲ ቀደም ብዘመናቶም ዝገበርካዮ ግብርስ ኣቦታትና ኣዘንትዮምልና፣ በእዛንና ሰሚዕናዮ። ብሂግካዮም ነበርካ እሞ፣ ብየማናይ ኢድካን ቅልጽምካን ብብርሃን ገጽካን እዮም እምበር፣ ብሰይፎምሲ ነታ ሃገር ኣይወረስዋን። ብቕልጽሞም እውን ኣይደሓኑን እሞ፣ ነህዛብ ብኢድካ ሰጎግካ፣ ንኣታቶም ተኸልካ፣ ንህዝብታት ኣጥፊእካ፣ ንኣታቶም ኣግፋሕካ። ዎ ኣምላኽ፣ ንስኻ ንጉሰይ ኢኻ፣ ምድሓን ያዕቆብ ኣዝዝ። ብቐስተይ ኣይኮንኩን ዝውከል፣ ሰይፈይ እውን ኣይከድሕነንን እዩ እሞ፣ ንተጻረርትና ብኣኻ ኢና እነውድቖም፣ ንተቓወምትና እውን ብስምካ ኢና እንረግጾም። ካብ ተጻረርትና ዘድሓንካና፣ ንጸላእትና እውን ዘሕፈርካዮምሲ ንስኻ ኢኻ። ኩሉ መዓልቲ ብኣምላኽ ንሕበን፣ ስምካ እውን ንዘለኣለም ነመስግን። ሕጂ ግና ደርቢኻና፣ ኣሕፊርካና እውን፣ ምስ ሰራዊትና ድማ ኣይትወጽእን ኣሎኻ። ካብ ተጸራሪ ኣምለስካና፣ ጸላእትና እውን ዘመቱና። ከም ኣባጊዕ ክንብላዕ ኣሕሊፍካ ሃብካና፣ ኣብ ኣህዛብ እውን ፋሕ ኣበልካና። ንህዝብኻ ብኸምኡ ሸጥካ፣ ብዋግኡ ኣይረባሕካን። ንጎረባብትና መጻረፊ፣ ኣብ ዙርያና ንዝነብሩ ኸኣ መባለቲኦምን መላገጺኦምን ገበርካና። ኣብ ማእከል ኣህዛብ መመሰሊ፣ ኣብ ማእከል ህዝብታት ርእሶም መነቕነቒ ገበርካና። ሓሳረይ ምሉእ መዓልቲ ኣብ ቅድመይ እዩ። ብሰሪ ድምጺ እቲ ጸራፍን ሓማይን፣ ብሰሪ ጸላእን ፈዳይ ሕነን ሕፍረት ገጸይ ሸፊኑኒ ኣሎ። እዚ ኹሉ በጽሓና፣ ግናኸ ኣይረሳዕናካን፣ ኪዳንካ እውን ኣይጠለምናን። ኣብ ቦታ ገበላት ቀጥቂጥካና፣ ብጽላሎት ሞት እውን ኣጎልቢብካና ክነስኻስ፣ ልብና ንድሕሪት ኣይተመልሰን፣ ስጉምትና እውን ካብ መገድኻ ኣየግለሰን። ስም ኣምላኽና ረሲዕና፣ ኣእዳውና ናብ ጓና ኣምላኽ ዘርጊሕና እንተ ንኸውንሲ፣ ኣምላኽ ንምስጢራት ልቢ ይፈልጥ እዩ እሞ፣ ነዚ ዶ ኣይምመርመሮን ነይሩ? ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና። ጐይታየ፣ ተበራበር እባ፣ ንምንታይከ ትድቅስ? ኧረ ንቓሕ፣ ንሓዋሩ ኣይትደርብየና። ንምንታይከ ገጽካ እትኽውል፣ መከራናን ጸበባናን እትርስዕ? ነፍስና ናብ ሓመድ ደኒና፣ ስጋና ኣብ ምድሪ ጠቢቑ እዩ እሞ፣ ንረድኤትና ተንስእ፣ ምእንቲ ሳህልኻ እውን ኣድሕነና።